ግሩም። ያ፣ ምስ ናይ የማነ ስእልካ ክትሰምዖ መቐረት እዩ። ብዝኾነ ዳግማይ እንቋዕ ደሓን መጻኹም። እምበኣር እታ ሎም መዓልቲ ንመሃር ኣሕዋት ከምዛ ንሪኣ ዘለና ኣሜሪካ ተመሳሳሊ ከም ናይ ካናዳ ግሩፕ ስፖንሰርሽፕ ጀሚራ፣ ዌልካም ኮርፕስ ከዓ ይበሃል። ናቱ መግለፂ ኢና ክንህብ። እዚ ብሎም መዓልቲ ጥራይ ኣይውዳእን እዩ። ብዝቕፅል ክልተ ሰለስተ ክህልወና እዩ ቪድዮ፣ ምክንያቱ ምስኡ ዝተኣሰር ብዙሕ ኣለና። እቲ ባክግራውንድ ክገልፅ እየ ሎም መዓልቲ። ከምቲ ዓንተቦ ዝበልኳ ሕጂ እውን ኣቐዲመ ኣሕዋት፣ ቀዲሙ ዝረኣየ ቀዲሙ ይዕወት እዩ ኣብ ዝኾነ ነገር። ኣብ ዝሓለፈ ናይ ኢሚግሬሽን ኣብዚ ዓዲ ዝነበረሉ ሲ፣ I don't know፣ ምናልባት ፋሚላር ዲኹም ኣይኮንኩም፣ AOR ዝበሃል ነይሩ። ኣብ ዝሓለፈ AOR ንስኻ ንወለድኻ እንድሕር ስፖንሰር ጌርካሎም፣ ስቲል እውን ኣለዎ፣ ግን ነዊሕ ግዜ ወስድ እዩ። ንወለድኻ ስፖንሰር ምስ ገበርካሎም ምስኦም ዘለዉ ኣሕዋትካ ትሕቲ ዕድመ ይመፁ። ትሕቲ ዕድመ ኣለዎም ኣሕዋትካ፣ ዋላ ሓሙሽተ ይኹኑ 10 ይኹኑ፣ ኣቦኻን ኣደኻን ስፖንሰር ተጌርካ ንስኻ ኣብዛ ዓዲ ብረፊጂ ወይ ከዓ ኣሳይለም ተተቐቢሎምኻ፣ ንሳ ከዓ 5 ዓመት እንድሕር ጌርካ እያ። እዚኣ ስቲል ኣላ፣ እዚኣ እውን ስቲል ኣላ። ፕሮሰስ ንውሕ ዝበለ እዩ። ብጣዕሚ ኣብ ዝሓለፈ ግዜ ብዙሕ ሰብ ተጠቂሙሉ እዩ፣ ብዙሓት ተጠቂምናላ ኢና ንሳ ማለት እዩ። ሶ ሕጂ እውን እዚኣ መፅያ ኣላ። እዚ መፂኡ ከዓ ኣሕዋትና ኣብ በረኻ ዘለዉ፣ ተደርብዮም ዘለዉ፣ ኣብ መዓስከራት ዘለዉ፣ ዝሳቐዩ ዘለዉ ክሓልፈና የብሉን። ክሳብ ፅባሕ ንግሆ እታ ነገር ኣማሚቕና ናብታ ብርኽቲ ዓድና ክሳብ ንምለስ ማለት እዩ። እዚ ከም ጎስጓስ ክትወስዱለይ ኣነ ኣይደልን እየ። ጎስጓስ ኣይኮነን እዚ። እቲ ዘሎ ዕድላት ከምልጥ ግን የብሉን። ካብ ኣብ በረኻን ኣብ ስደትን ኣብ ሳህራን ዝሳቐዩ፣ ምክንያቱ ኩልና ክንሳቐ የብልናን። ሶ መፂና ነብስና ንኣሊ፣ ንመሃር፣ ካልእ ካልእ ድልየትና ንገብር ማለት እዩ። ሶ ናብቲ ልሙድ፣ ከምቲ ልሙድ ምስ ሸር እየ ኣነ ክመፅእ። ኩሉ ሻዕ ኢንፎርሜሽን ናተይ ዘምፅእ ኣነ ኣብ ሶርስ ኣሎ። እቲ ሶርስ ክብል ከለኹ ሸር ገይረ እየ ከሪአኩም። So let me get it back to you። ብዝተኻእለ መጠን እዚ ኣሕዋት ናብ ብዙሓት ንክበፅሕ ሸር ግበርዎ። እዚ ከምልጥ የብሉን፣ ከምልጠና የብሉን። እዚ ብምሉእ ሰብ ዝጥቀመሉ ዘሎ እዩ ማለት። ንውሕ ክትብል እያ እታ ቪድዮ። ሕቶታት ተሊኩም እውን ክምልስ ክፍትን እየ ኣብ መወዳእታ። ያ፣ so let me get it back። ቀዳምነት ኣብዚኣ ፓወርፖይንት ዝገበርክወን ኣሎ፣ ኣብዚኣ ወርድስ፣ ንሰን ኣብአን ክንገልፅ ኢና ማለት እዩ። ሶ ኩሉ ሻዕ ቸክ ክገብር ኣለኒ ኣሕዋት፣ ንነብሰይ ይቕረታ፣ ምክንያቱ ካይተረዳእኒ ገልፆ ኣለኹ እንዳበልኩ ሸር ካይገበርክዎ ይሓልፈኒ እዩ ብዙሕ እሞ፣ ያ፣ ፅቡቅ ኣለኹ፣ ሸር ኣለኹ። ሶ ኣብዚኣ መጀመርያ ንሪአን ዘለና እዚአን ኢና ክንዛረብ ማለት እዩ። ሶ ኣብዚአን ካብ 1 ክሳብ 7 ክሳብ 9 ዘለዋ ብዛዕባና እያ፣ ብዛዕባ እቲ ኣብ ኣሜሪካ ዘሎ ሰብ እየን ወይ ከዓ ብዛዕባ እቲ ኣብዚ ዘሎ። መጀመርያ ቁፅሪ 1፣ ሓሙሽተ ሰባት ክትኮኑ ኣለኩም እያ። ሶ ሓሙሽተ ሰባት ክትኮኑ ኣለኩም። So let me bigger this። ሓሙሽተ ሰባት ክትኮኑ ኣለኩም። What is this? Okay. Alright። ሓሙሽተ ግሩፕ ክትተክል ኣለካ። ይቕረታ፣ ባዘር ጌርሃን ቴሌፎን በዚ። ሓሙሽተ ሰባት፣ ሓሙሽተ ክትከውን ኣለካ። ኣብ ሓደ ስቴት ክትነብር ኣለካ። ለሰይ ኣነ ኣብ ኮሎራዶ ኣለኹ ምሽ? ኣብ ሓደ ስቴት ሓሙሽተኻ ኸ ኣብ ሓደ ስቴት ክትነብር ኣለካ። ግሪን ካርድ ወይ ከዓ ሲቲዘን ከዓ ክትከውን ኣለካ። እቶም እዚኦም እንታይ እዮም? እቶም ስፖንሰር ክገብሩ ዝኽእሉ ሰባት እዮም ዘለኹ እዚኦም። ሓሙሽተ ክትኮን ኣለካ። ኣብ ሓደ ዓዲ ትቕመጥ ክትኮን ኣለካ። ኣብ ሓደ ዓዲ ክብል ከለኹ ኣብ ሓደ ስቴትስ ማለት እዩ። ይቕረታ። ያ፣ ላይቭ ኣለኹ። What is this? Go ahead. Sorry. So let me back again. ኣብ ሓደ ስቴት ክትነብር ኣለካ፣ ግሪን ካርድ ወይ ከዓ ሲቲዘንሽፕ ክትከውን ኣለካ። ልዕሊ 18 ዕድመኻ ከዓ ክኸውን ኣለዎ። እቶም ስፖንሰር ንገብር ኢና ዘለና። So ባክግራውንድ ቸክ ዝበሃል ኣሎ። ሓሙሽቲኦም ጥዑይ ዝኾነ ባክግራውንድ ቸክ ክህልዎም ክኽእል ኣለዎ። ማለት ሲ ቸክ ክገብሩ እዮም። ሻድሻይ፣ ሓደ ካብቶም ሓሙሽተ ኦረንቴሽን ክወስድ እዩ። ከሪኦኩም እየ እንታይ መስል እቲ ኦረንቴሽን ማለት እዩ። ካልኣይ፣ ገንዘብ ክሳብ 2425 ንሓደ ሰብ ከተዳሉ ኣለካ። እንታይ እዩ ዝብል ዘለኹ እዚ? ንስኻ እቶም ሓሙሽተ ተዳልዎም። ለሰይ ኣብዛ ግሩፕ እዚኣ ሎም መዓንቲ ትፍቀድ ክሳብ 10 ሰባት ኣብ ሓደ ፕሮሰስ ከተምፅእ ትኽእል ኢኻ። ስለዚ 10 ሰባት እንድሕር ከተምፅኦም ኮንካ ከባቢ 24,250 ከተዳሉ ኣለካ ማለት እዩ። So ሻሙናይ፣ ምስቶም ኣብ ጥቓኻ ዘለዉ ኤጀንሲስ ኮንታክት ክትገብር ኣለካ። ማለት ኩልና እንድሕር ብረፊጂ መፂና ናብ ዘለናይ ዓዲ ናብ USA ንፈልጦ ኢና እቲ ኣሰራርሓ። So እንታይ እዩ? ኣለውና ሉትራን ፋሚሊ ዝበሃሉ ኣለዉ፣ ኣፍሪቃን ዝበሃሉ ኣለዉ፣ ወርልድ ሰርቪስ ዝበሃሉ ኣለዉ። ኩሎም ኣጀንስታት እቶም ፕሮሰስ ዝመፁ ንፈልጦም ኢና። So ናብኦም ኮንታክት ክንገብሮም ኣለና። ታሽዓይ፣ ድሕሪ 3 ወርሒ ንሶም ፕሮሰስ ጌርካ ወዲእካ ነዛ ቀዳመይቲ ግሩፕ ዋላ 10 ንበላ ምስ ኣምፅኻያ ከዓ እንደገና ከዓ ካልእ ግሩፕ ከዓ ክትጅምር ትኽእል ኢኻ፣ እቶም ሓሙሽተ። ስለዚ እዚኣ እታ ንሕና ንገብራ ኢና። እታ ንሕና እቶም ካብ ኣሜሪካ ስፖንሰር ሰባት ንገብራ እያ። እዚአን ቀያሕቲ ማለት እዩ። So እዚአን ትሽዓተን ነጥቢ፣ ካልእ እውን ክህልዎ እዩ ደቀቕቲ ነገራት፣ ኣገደስቲ እየን። እዚአን ተዳለዉ። ኦኬ፣ ክጅምሩ ኣለኩም፣ ተኸፊቱ እዩ እቲ መስርሕ። ካብቲ ሰባት ትፅበዮም፣ ካብቶም ካባኻ ወፃኢ ወይ ከዓ ስፖንሰር ትገብሩ ኣሎ። ቁፅሪ 1፣ ኣብ UNHCR ናምበር ወይ ከዓ ካርድ ናምበር ክህልዎም ኣሎ። እቶም ፕሮሰስ ትገብረሎም ሰባት ካብኦም ፓስፖርት ፎቶ የድልየካ፣ ኢሜል የድልየካ፣ ፎን ናምበር የድልየካ። ኩሉ ኣብዚ እውን ተመሳሳሊ ስለምንታይ እዮም ካብ ዓዶም ወፂኦም ዝብል ሕቶ እውን የድልየካ። ዕድመኦም፣ ሰርቲፊኬቶም፣ ካልእ ካልእ ሙሉእ ሓበሬታኦም የድልየካ። ሳልሳይ፣ እዚኣ ሕዝቢ ሓሙሻይ፣ ኣብ UNHCR ቅድሚ መስከረም 30 ዝተመዝገቡ ክኾኑ ኣለዎም። እዛ ቀዳመይቲ እግረ እዚኣ ከማይ እያ ዘላ፣ ቅድሚ 30 መስከረም 2023። So ኣብዚኣ ዕለት እዚኣ ተመዝገቡ ክኾኑ ክኽእሉ ኣለዎም። Very important point እያ እዚኣ ኣሕዋት። So ሕጂ ተመዝጊብካ ወይ ከዓ ሎሚ ተመዝጊብካ ኣይኮነልካን እዩ፣ ወይ ሎሚ ከተውፅኦ ከተብሎ ኣይከውንን እዩ። በዛ ቀዳመይቲ ደረጃ እዩ ዘለኹ። Maybe እንዳተቐየረ ክቕየር እዩ እንድዒ። ኣብዛ ዘለናያ ደረጃ ግን እታ ሓበሬታ ንሳ እያ። So ሓደ ግሩፕ ከምኡ ዝበልናዮ እቶም ሓሙሽተ ሰባት ክሳብ 10 ሰባት ከምፅኡ ይኽእሉ እዮም። Very advantage ኣብዚ ንህሉ ኣሕዋት ራእዩ። So ክሳብ 10 ሰባት ከተምፅእ ትኽእል ኢኻ። እቶም 10 ሰባት ግን ኣብ ሓደ ከተማ ክነብሩ ክኽእሉ ኣለዎም። Let's say ኣዲስ ኣበባ እንድሕር ትብል ኮንካ 10ቲኦም ኣብ ኣዲስ ኣበባ ክህሉ ኣለዎም። ቁሩብ ኣብዚኣ ንእሽተይ ኣላ ድሓን መግለፂ ተድልያ ኣብ ቅድመና ክንሪኦ ኢና። ማለት ገለገለ ሕቶታት ይፈጥረልካ እዩ እዚ ማለት እዩ። ግን so far ክሳብ 10 ሰባት ከተምፅእ ኣለካ፣ ከተምፅእ ትኽእል ኢኻ። Then ኣብ ሓደ ከተማ ክነብሩ ኣለዎም። ብዝተኻእለ መጠን ኣብ ሓደ ሃውስሆልድ ክኾኑ ኣለዎም እዩ ዝብለካ፣ ኣብ ሓደ ገዛ ማለት እዩ። ካልእ ምዝታት እቲ ፕሮሰስ ካብ 6 ወርሒ ክሳብ ዓመታት ዝወድእ፣ እዚ ኢልካ ትውድኣሉ መስርሕ ኣይኮነን። ስለዚ እዚአን ተን ቀንዲ ነጥብታት መበገሲትና ኢና ኣሕዋት። እቲ መስርሕ ተጀሚሩ እዩ። ኣፕሊኬሽን ኣሎ፣ ኩሉ ኣሎ። ኣፕሊኬሽን ሎማዓንቲ ኣይከዶን እየን፣ ግን ቅድሚኡ እቲ እንታይ ይመስል፣ ኣበይ ትረኽቦ፣ እንታይ ትገብሩ፣ ኩሉ ኢና ክንከዶ። ሕጂ እዚአን ተን ኣሳይመንት ክግበራ ዝግበአን እየን። መጀመርያ ኤጀንሲ ኮንታክት ክትገብሩ ኣለኩም ማለት እዩ። ኦኬ፣ let's go to ናብቲ ዘድልየና ዌልካም ኮርፕስ ክንከይድና። So ሰርች ኢና ክንገብር። ኩሉ ሻዕ ሰርች ስለ ዝገበርኩ ብብዝሒ ክመፅእ ዌልካም ኮርፕስ እዚኣ ንሪኢ ኣለና ኣሕዋት። ኣብዚ ዘሎ እቲ ኣፕሊኬሽን በል፣ እቲ ካልእ በል ካልእ፣ ግን ኣነ ሪኮመንድ ኣይገብርን እየ። ሪኮመንድ ኣይገብርን ክብል ከለኹ ዝኾነ ሰብ ባዕልኹም ምልእዎ ኣይብልን። ኣነ ንባዕለይ ዋላ ክፅሕፎን ከንብቦን ክድልየት ኣይገብር እናበልኩ ኣይገብሮን። ክኢላ ሃየር ክገብረሉ ደስ ይብለኒ ማለት እዩ። ንመስርሕ እዩ፣ ንክጥዕመልካ እዩ፣ ንኻልእ ኣይኮነን። So ናብዚ ግን ንክትለማመድዎን ክትርእይዎን ትኽእሉ ኢኹም። So እዚኣ እታ ዌብሳይት፣ እታ ንሪኣ ኩሉ ሻዕ ዌብሳይት እዚኣ። Application now open, sponsor a refugee you know፣ ንትፈልጦም ቤተሰብካ ድዮም፣ ስድራኻ ድዮም፣ ደቅኻ ድዮም፣ ተኸፊቱ ኣሎ ይብለና ኣሎ። ሶ ተን ደረጃታት መጀመርያ እየ ክመፅእ ኣሕዋት። ነተን ደረጃታት ንህለኩም ኣብዚኣ ድሓን ክንመለሶ ኢና። እዚ ኩሉ መጀመርያ እዚኣ ኣፕላይ ኢለ ክኸይድ እየ። ኣብኣ ፅቡቕ ስለ ዘምፃለይ ማለት ደረጃታት። ሶ ኣፕሊኬሽን ሳፖርት ሲዝን ዝበሃል ኣሎ። ማለት እዚ እንታይ እዩ? ሓገዝ ነቲ ኣፕሊኬሽን ንክትገብር ዝሕግዙ እንታይ ኣሎ? ትምህርቲ ኣሎ፣ ክላስ ኣሎ። ሶ ንኣብነት ቁፅሪ 1 ማለት እዩ። እንድሕር ኣብዚኣ ምስ ከድኩም ትርእዩኒ ትህልውኩም፣ ኣብዚኣ ምስ በትኩም ነዚኣ ክሊክ እንድሕር ጌርኩማ፣ ራእይዋ ነዚኣ ክሊክ ገብራ ኣሕዋት። እንድሕር ጌርኩማ ልክዕ እዚኣ እንድሕር ርኢኹማ ዋች ኦን ዲማንድ ትብል ዘላ ኣየንቲ ላይፍ ኣለኩም፣ ሓደ ክትምዝገቡ ትኽእልኹም፣ ረቡዕ ረቡዕ ኣሎ። ካልኣይ ነገር ረጅስተር ግበሩ እንተደሊኹም ከዓ ብዙም ናይ ባዕሎም ኦፐን ገይሮሞ እዚኣ ናትልኩም ሰዓትን 22 ደቂቃ እያ። ትማሊ ምሸት ጀሚረ ኣነ ሶፋር ኣብዚኣ በፂሐ ኣለኹ። ኣጋጣሚ ኮይኑ ካልእ ስለ ዝሓዘኒ ኣይወዳእኳን፣ ግን ቨሪ ኮመን እዩ እቲ ዝብልዎ። ንዓይ እኳ ቀሊል ነገር እዩ፣ ምክንያቱ የንብቦ እቲ ካልእ ብዙሕ የንብቦ ስለ ዘለኹ። ሶ ዝኾነ ሰብ እዚኣ ስቴፕ ደረጃታት ትሕግዘካ እያ። ንኩላ ኣለኩም ጀሚርካ ክሳብ ትውድእ፣ እታ ኣፕሊኬሽን ጀሚርካ ክሳብ ትውድኣ ደረጃታት እንታይ ትገብር? መጀመርያ ሓሙሽተ ክትምስርት ኣለካ ኢለካ፣ ባክግራውንድ ቸክ ክትገብር ኣለካ፣ ትሬኒን ኣሎ። ድሕሪኡ ነዛ ሕጂ ዘለዋ ሳፖርት ነዛ ቪድዮ እዚኣ ትርኢ። ድሕሪኡ ዌልካም ፕላን ዝበሃል ኣሎ። ድሕሪኡ ሳይን ኮሚትመንት ዝኾነ ፎርም ኣሎ ዝምላእ። ሶ ፋንድ እተን ገንዘብ ከተእትወን ኢኻ፣ እተን 2400 ገለን ዝበልና። ድሕሪ እቲ ኣፕሊኬሽንካ ሳብሚት ትገብር። እቲአን ኣብዚኣ ጠጠው ኣቢለያ ዘለኹ እዚአን ተን ደረጃታት እየን እዚአን ኣሕዋት። እዚአን ኩለን ደረጃታት እየን። ሶ ኣብ ኔክስት ክላሰይ ወይ ከዓ ኣብ ኔክስት ዝህቦ እቲ ዌልካም ፕላን ዝብል ሳምፕል ፅሒፈ ከምፀአ ፀገም ኣይኮነን፣ ብእንግሊሽ ሳምፕል ከምፀአ። ሶ እዚኣ እያ። እዚአን ሓሙሽተ ኮንኩም ዶ ኣብ ሓደ ስቴት? ሶ ባክግራውንድ ናይ ሓሙሽተኹም ባክግራውንድ ቸክ የድሊ እዩ፣ ተዳለዉ ክትገብሩ ኣለኩም ማለት እዩ። እዚ ከባቢ 15 20 ቅርሺ ክትገብሩ ኣለኩም። ሕጂ ኦልሬዲ ተኸፊቱ ኢና ንብል ዘለና ኣሕዋት። ሓሙሽተኹም ባክግራውንድ ኣብቲ ኦንላይን ምስ ከድኩም ኣሎ፣ ኣብ ደረጃኹም ኣብቲ ዘለኹም ዓዲ የርእየኩም እዩ፣ ክትገብርዎ ኣለኩም። ሽዑ ትሬን ከዓ ክትገብሩ ኣለኩም። እተን ኣፕሊኬሽን እዚአን ተን ደረጃታት እየን። ክምለስ ናብቲያ ዝመፃኽዋ። Okay. Hope not bringing, okay. So እዚአን እየን ንህልዋኹም። እተን ኣበየና ከይድና ከምታ ዝበልኩም ኣፕላይ ኢልና ምስ ፀቐጥና ብምሉአን ባዕለን ደረጃ ብደረጃ ክመፃ እየን። ሶ እንታይ ኢኻ ትጅምር? እታ ዲማንድ ዝበልና ንሳ ርኢኻ ኣለኻ። ንብምሉኣ ምስ ረኣኻ ትሬን የድልየካ እዩ። ትሬን ከዓ ሰርቲፊኬት ኣለዎ ኣብዚ። እዛ ትሬን እዚኣ ከዓ ክሊክ እንድሕር ገይርኩማ ናብዚኣ ክትመፁ ኢኹም። ናለኩም እዚኣ ኣነ ሶፋር ጀሚረ እየ ዘለኹ እዩ። So it's very easy። ዋላ ሓንቲ ብዙሕ ትጋገዮ ትፈልጦ ገለመለ ኣይኮነን። ብጣዕሚ ቀሊል እዩ ኣሕዋት። ስቕ ኢልካ within 30 minute ትውድኦ እዩ ማለት ረፊጂ ምዃንካ ትፈልጦ ኢኻ። ከምዚ ክላስ ካንቫስ ዝበሃሉ ተምሃሮ ትፈልጦ ኢኹም። እዚ ክላሳት ንወስዶ እዩ። ሶ እዚአን ኩለን ክትውድአን ኣለካ። ከባቢ 8 ሰዓት እዩ ዝብሎ፣ ናይ 8 ሰዓት ከድልያኻ እየን። እዚአን ናይ ግድን እየን። መን እዩ ዝወስደን? ሓደ ካብቶም ሓለቓ፣ ካብቶም ሓሙሽተ ሓደ ሰብ ክወስደን እዚአን። ሽዑ ሰርቲፊኬት ክሕዝ እዩ። ሶ ከይትዝንግዑ፣ ኣበይና ከይድና? እዛ ትሬኒንግ ትብል ዘላ ምስ ከድና፣ ኣብዚኣ ክሊክ ምስ ገበርና ኢና ናብኣ ክንኣቱ። ኣካውንት ክንከፍት ኢና። ክሬታን ኣካውንት ኣለና፣ ኩሉ ነገር ኣለና፣ ሳይን ኢን ኣለና። ብምሉእ ሲ ኣለዎ ናይ ባዕሉ ደረጃ ማለት እዩ። ሶ ንኣብነት ኣነ ዝጀመርክዎ መስርሕ እዚ ከምዚ ክመፃልካ እዩ ማለት እዩ። ሶ ንዓ እንድሕር ከፊትና ስምካ፣ ላስት ኔምካ፣ ኣበይ ዓዲ ትነብር፣ ኣብ ስቴት፣ ኢሜልካ፣ additional I would like to answer sponsor visa ኣበይ እዚ፣ co-sponsorship፣ ዕድመኻ፣ ካበይ ናይ ዓመት ኢኻ ዘለኻ፣ ከምዚ ከማይ እንተኾንኩም ኣብዚ ገበርዎ፣ ካባይ ትንእሱ ተኾንኩም ከዓ ካብ 18 ንላዕሊ፣ ሂስፓኒክ ዲካ ኣይኮንካን ኖ ኢልካ ትምልሶ። እንታይ እዩ ንስኻ? Black African American። ሶ ሳብሚት ትብላ፣ ክሬት ኣን ኣካውንት ክትብለካ እያ። ሽዑ ናብዚኣ ፕሮሰስ ክትመፅእ ኢኻ። ሲምፕል ስቴፕ እዚኣ ተድልየኩም ማለት እዩ። ሶ ኣብ ዝሓለፈ እዚ ነዊሕ ገይሩ እዩ ካብ ዝኽፈት፣ እንታይ ኢና ጌርናያ ግን ብዙሕ ንኾነ ይነበርና። ሶ እዚኣ ኢልናያ ናብዚኣ መፂና፣ እዚኣ ኢልናያ ናብዛ ካልኣይቲ መፂና፣ ራይት? ሽዑ ባክግራውንድ ቸክ ኣየድልየካ እዩ። እቲ ባክግራውንድ ቸክ ከምኡ ዝበልናዮ ከዓ ኣብ ዘለኻዮ ዓዲ የድልየካ እዩ። ክሊክ ኣብኣ ከላ ባዕላ ትምፃእ። ክሊክ ተልካ እንታይ ትገብር፣ እንታይ ትኸይድ፣ ስቴፕ ባይ ስቴፕ ቢጋን ጀሚርካ ኩላ ኣላትካ ኣብዚኣ ኣለካ። ተደሊኻ ከዓ ሓገዝካ ኣብዚ ንህለ ማለት እዩ። ሶ ኣብ ዘለኻዮ ዓዲ ኣብ ዘለኻዮ ስቴት ትገብራ ማለት እዩ። ሶ እዚኣ ከዓ very important to do it. Okay, I got back. So ሽዑ ፋንዲን እዩ ዘሎ። ሽዑ ምገንዘብ ማለት 2425 ንሓደ ሰብ። ቅድሚኡ ግን ክንደይ ሰብ ከም ተምፅእ፣ ክንደይ ሰብ ከም ትገብር ኩሉ ሳዕ እዚ ፕላን ክኸውን ኣለዎ። ከምኡ ዝበልና ሽዑ ሜክ ፕላን። እታ ፕላን ትብላ ዘላ እንታይ እዚኣ? ከመይ ጌርካ ትሕግዞም ናብዛ ዓዲ እንድሕር መፂኦም፣ ን3 ወርሒ ይኸውን ከም ተኣልዮም እያ፣ ን90 መዓልቲ ማለት እዩ። ከም ተኣልዮም ንስኻ ሓላፍነቶም ከም ትወስድ፣ ካልእ thank you። ሳምፕል ናይዚኣ ድሓን ንእሽተይ ሓደ ሃፍ ፔጅ ይኸውን ፅሒፈ ከዳልዋ እየ ኣነ፣ ፀገም ኣይኮነን። ንስኻስ እንታይ ትገብር እዩ? ቤት ትምህርቲ ትቕርቦ፣ ናብ ቤት ትምህርቲ ዘድልዮም እንድሕር ኮይኑ ናብ ቤት ትምህርቲ ወስዶም፣ ቆልዑ ዘለዎም እንድሕር ኮይኑ፣ እንድሕር ናይ ኣስቤዛ ናብ ኣስቤዛ ከመይ ጌርካ ባስ ከም ዝርኢ፣ ኮታስ እዚ ቤዚክ ነገር ተርእዮምን ተብሎምን። ሶ ፅሑፍ ከተድልየካ እያ፣ እሳ ክትዳልያ። ሽዑ are you applying to sponsor someone you know? ንስኻ ነቲ ትፈልጦ ሰብ፣ ነቲ ትደልዮ፣ ሞስትሊ ዘለና ንሕና ነቶም ንደልዮምን ንፈልጦምን ሰባት ኢና ኣፕላይ ክንገብር። Here you go። ኣብዚ ኣላ እታ ኣፕሊኬሽን ክንከዳ ኢና ማለት እዩ። ሶ ናይዚ ኣፕሊኬሽን ከዓ በይና ቀስ ኢልና ቪድዮ ሒዝና ክንመፅእ ኢና። ሶ እዚአንን ተን ደረጃታት። ሶ ቅድሚ ናብኡ ምኻደይ እንታይ ክትብሉ፣ እንታይ ክትከዱ ትኽእሉ ኢኹም? እንተደሊኹም ኣብዚ ላዕሊ ክትጥውቆ ትኽእሉ። እዚኣ ላዕሊ ክሊክ እንድሕር ጌርካያ እዚኣ ራይዋ፣ እሳ ክሊክ ምስ ገበርካ then ready to apply። ኩሉ እቲ ደረጃታት ግን ክንውድኦ ክንክእል ኣለና። ናብ ኣፕሊኬሽን ፕሮሰስ ኢና ንኸይድ ዘለና ሕጂ። ነዚ ኩሉ ግን ብሓደ መዓልቲ ክትውድኦ እንትኽእል ኢኻ። ሶሪ፣ ሰዓል ገለ መለ ሒዝና ስለ ዝኾነ እዩ። ኣብዚ ኣፕላይ ክትገብር ከለኻ ኣነ ሪኮመንድ ኣይገብርን እየ። ብዝተኻእለ መጠን ብክኢላታት እንድሕር ኮይኑ ተመራፂ እዩ ማለት እዩ። ሶ ክሬት ኣን ኣካውንት ክትገብር ኢኻ። ነዚኣ ኢሜልካን ፓስወርድኻን you gotta create an account ማለት እዩ። ክሬት ኢልካ ከምዚ ኢልካ ክትፅሕፋ ኣለካ። ሕጂ እንተሊካ ሳይን ኢን ክትገብር ኢኻ፣ እንተዘይብልካ ግን ኣን ኣካውንት ክትከፍት ኢኻ። ፈርስት ኔምካ፣ ላስት ኔምካ፣ ኢሜልካ፣ ኣበይ ናይ ሲቲ ትነብር፣ ኣበይ ናይ ዚፕ ኮድ ትቕመጥ፣ ቴሌፎንካ። ሳይን ኣፕ ትብላ፣ ዳትስ ኢት። ተወዲኣ እታ ርእስቲ ማለት እዩ። ሶ ናብቲ ዩዘርኔም ኤንድ ፓስወርድ ናብ ኢሜልካ ክሰድልካ እዮም። ባይዘወይ ናብ ኢሜልካ ክሰድልካ እዮም። ኢሜልካ ኮንፈርም ግበሮ ክብሉካ እዮም። ኢሜልካ ኮንፈርም ምስ ገበርካዮ ደረጃታት እዩ። ካብዚ ኣይ ሆፕ ኣይጠፍኣኩምን እዩ። እዚ ቁሩብ እንድሕር ሽግር ዝፈጥረልኩም ኮይኑ ስክሪንሻት ጌርኩም ተሰድኩምለይ በቲ ፌስቡክ። ብዙሓት ተሊኹም እዚ ፕራይቨት ዙም ጌርና እውን ክንከዶ ንኽእል ኢና። እንታይ እዩ ፕራይቨት? እዚ ፓብሊክ ኣይደልዮን እየ ኣነ። ስመይ፣ ላስት ኔመይ፣ ኢሜይለይ፣ ዓዲ ዘለኽዎ ዓዲ፣ ከተማ፣ ዚፕ ኮድ፣ ቴሌፎነይ ኣይደልን። ሶ እንድሕር እዚ ብዙሕ ሽግራት ዘምፅእ ኮይኑ we can go Zoom። ዙም ኮይኑ ልዕሊ ሓሙሽተ ሰባት እንድሕር ኮንኩም ፀገም የለን። ትሕቲ ሓሙሽተ ጥራይ ክትኮኑ ይብልኩምን። ኣብ ዙም ሓደ ብሓደ ነዚ ክንከዶ ንኽእል ኢና። ሶ እዚታት ምስ ገበርኩም ሲ ወይ ኣብ ገለ ጠጠው እንተይብልኩም እምበር፣ እዚ ምስ ገበርኩም ናብ ኢሜይልኩም ኮድ ክሰድልኩም እዮም። ኣብ ኢሜይልኩም ከይድኩም ትኣትዋ፣ ድሕሪኡ እቲ ብሎ ናምበር ኮድስ you can create it ማለት እዩ። So let's back again። እሳ ክሬት ምስ ገበርካ then steps to get started ከምኡ ዝበልናዮ እዚ ኩሉ ሓሊፍና ኢና ማለት እዩ። So ኣብዚኣ there is the most important, let me back, sorry፣ ሳይኮለጂ እዚኣ፣ እዚአን ሰለስቲአን ኮንተንት እየን፣ ኣገደስቲ እየን። ኤሊጂቢሊቲ ማለት ንመን ይምልከቶ ንዝብል፣ ኣፕሊኬሽን ሪኳየርመንት እንታይ የድልየካ ንኣፕላይ ክትገብር፣ about the program ብዛዕባ እቲ ፕሮግራም ከ። እዚአን ሰለስቲአን ኣገደስቲ እየን። ኣበይ እየ ከይደን እዚኣ ረኺበን? ኣብዛ ላዕሊ ንህትልኩም ኣፕሊኬሽን ናብ ኦፐን ምስ በልኩ ኣብ ላዕሊ እየ ከይደ ረኺበን። ኣይ ኖ ብዙሕ ብዙሕ ኦፐን ይገብር ኣለኹ ኣሕዋት። So very easy። ነዚአን ከተንብቦን ቀዲም ደስ ይብለኒ። ንኣብነት እንድሕር ኣብዚኣ ከይድና ብዛዕባ ኤሊጂቢሊቲ ንመን ኣነ ስፖንሰር ክገብር ዝኽእል? እዚኦም like ኣነሲ ክንደይ ግሩፕ ሓሙሽተ ኢኹም ኣብ ኣሜሪካ ትነብር ኣሜሪካዊ ወይ ከዓ ፐርማነንት ሬዚደንት እዚ ውፅአ እየ። ንስኻ እቲ ትገብሮ መጀመርያ ካብ ዓድኻ ወፃኢ ክኾኑ ኣለዎም። ካብ ዓዶም ወፃኢ፣ ናብ ዓዶም ዘለዉ ክትገብር ኣይትኽእልን ኢኻ። ኣብ ኣሜሪካ ዘይነብሩ ክኾኑ ኣለዎም። You know፣ ቅድሚ ሕጂ ናብ ኣሜሪካ እውን ብዝኾነ deny ዘይተባሃሉ ክኾኑ ኣለዎም። ከም ወያ ዝበልናያ ቅድሚ መስከረም 30 2023 ኣብ ረፊጂ ተመዝገቡ ክኾኑ ኣለዎም። እዚ ኣሕዋት UNHCR ዝብል ኣሎ። እንታይ እዩ ኣብዚ ብዙሕ ኮደት ኣሎ። I know ካብ እስራኤል ኣለኹም ትሓቱ፣ እስራኤል ይምልከት ድዩ ኣይምልከትን እዩ ኣብ ታሕቲ ኣሎ፣ ከምፃልኩም ኢና። እቲ must have a form of I-134 or I-134A ዝብል filed ትኾነ ኣሎ። I don't know፣ እዚ እዩ እቲ filed ማለት እዩ። እዚ ቁርብቶም ናይ ኢሚግሬሽን ሎየርስ ክፈልጥዎ ዝኽእሉ ኮይኑ ይስማዓኒ። ንስኻ ፋይል ዝገበርካዮ ፎርም ክኾን ኣሎ ማለት እዩ። ቅድሚ መስከረም 30 ማለት እዩ። ልዕሊ 18 ዕድመ ክኾንሎም። If a child እንድሕር ኮይኑ ግን you know with the parents ድዩ with ዝኾነ ኤክሰፕሽናል ጌርካ ከተምፅኦም ትኽእልካ፣ ግን somehow ባዮሎጂካል ጋርዲያን ዝኾነ ሰብ ክህልዎ ኣለዎ ምስኡ ማለት እዩ። ዲናይ ዝኾኑ ቅድሚ ሕጂ ናብ USA ክኾኑ ይብሎም። ቅድሚ ሕጂ ዲናይ ማለት ሲ ኣይትግባኣኩም ንኣሜሪካ ዝተባህሉ ከዓ ክኾኑ ይብሎም። እዚ ኢን ዲቴይል ክትከድዎ ትኽእሉ ኢኹም ኣሕዋት፣ ባዕልኹም ቀስ እንዳበልኩም ከተንብብዎ ትኽእሉ። ንመን ኣይምልከትን? ሃገራት ኣለዋ ዘይምልከተን፣ ኣብ ገለ ሃገራት ኣለዋ ኣብ ዝነብሩለን። ለሰይ ክሊክ ንግበረን ንሰን መነ መን እየን እዚኣን ኣለዋ ክመፅአን። ኣብዘም ዝስዕቡ ሃገራት ተሊኻ ኣይምልከተካን እዩ። ኣብ ኣፍጋኒስታን፣ ኣብ ኣውስትራልያ፣ ኣብ ኣውስትሪያ፣ ቤላሩስ፣ ቤልጅየም፣ ካናዳ፣ ኣብ ኤርትራ፣ I don't know why፣ ፊንላንድ፣ ፍራንስ፣ ጀርመን፣ እዚን ኩለን ትሪኦም ኣለኹም። ሄይቲ፣ ሃንጋሪ፣ ኣይስላንድ፣ ኣይርላንድ፣ ኢታሊ፣ ጃፓን፣ እዚን ኩለን ኣብዚአን እንድሕር ትነብር ነርካ እንትኾንካ ኣይምልከተካን። እዚ ማልታ፣ ኔዘርላንድ፣ ኖርዌይ፣ ፖላንድ፣ ፖርቱጋል። Let's see if እስራኤል እንድሕር ኣልያ። Can you see እስራኤል? I don't see. So ኣብ እስራኤል ንዘለኹም በዚ ዓይነት ክንርኢ እንከለና ይምልከተና እዩ ማለት እዩ። ኣብዚኣ ረፊጂ እንድሕር ኮንኩም ንስኹም ኣንደር UNHCR እንድሕር ኮንኩም እቶም ዓዲ ብሕጊ እንድሕር ዘይተቐቢሎምኩም ክትሓቱ ወይ ከዓ ከመይ እዩ ክፍለጥ ይኽእል። ናትኩም ሞር ሰርች ዘድልዮ እዩ። ግን ኣብዚኣ ኣይርእን ዘለኹም። So እዞም ኣብዚኣ ሃገራት እዚኣቶም ትነብሩ እንድሕር ኮንኩም ግን እዚ ፕሮሰስ እዚ፣ እዚ መስርሕ እዚ ኣይምልከተኩምን እዩ። ራእይወን ኣንብብወን ኩለን ማለት እዩ። So ኣብ ካልእ ዓዲ ዘለኻ ግን ይምልከተካ እዩ። What the hell? Tell you frankly, I don't know why. እንድሕር ዝኾነ ካብ የመን ድዮም፣ ካብ ኢትዮጵያ ድዮም፣ ካብ ትግራይ ድዮም ናብ ኤርትራ እንድሕር ኣብ የመን ዘለኻ ኣይምልከተካን እዩ። ዩናይትድ ኪንግደም፣ ኣብ ዩክሬን ዘለኻ ኣይምልከተካን እዩ። እንድሕር ናብ ኤርትራ ከይዶም ሲ ኣይምልከቶምን ማለት እዩ። ኤርትራ ንህልኩም ኣብዚ። Anyway, damn it. Okay. So ክምለስ፣ ኤሊጂቢሊቲ ከም ወያ ዝበልናዮ፣ am I interest ኣፍጋኒስታን ድል እንድሕር ኮንካ ጽቡቕ። So can I sponsor a refugee who are living at different countries overseas ማለት እዩ። ከምዛ ዝበለና እቲ ኣፕሊኬሽን ሪኳየርመንት ሕቶታትና ክንምልስ ኣሕዋት። እንታይ ዓይነት ኢንፎርሜሽን ኣብቲ ኣፕሊኬሽን የድልየኒ? እቲ ባዮግራፊክ ናቶም ማለት ሌጋል ኔም፣ ዴት ኦፍ በርዝ፣ ኣበይ ተወሊዶም፣ መዓስ እዮም፣ why they left፣ ስለምንታይ ዓዶም ገዲፎም፣ why ክምለሱ ዘይክእሉ፣ እዚኣ ኩልና ንሕተታ በቶም ረፊጂ ዝመፃና ኢና ማለት እዩ። እዚኣ So እዚ ኩሉ ኣገዳሲ እዩ። ከምቲ ኩልና ንፈልጦ ረፊጂ ብምንታይ እዮም ዝቕበሉኻ? ፕሮሰስ ናይ ባዕልኻ ኣለካ ማለት እዩ። So ዶኩመንቴሽን የድልዮም እዩ። ኮፒ ኦፍ ፕሩፍ ናይ ረፊጂ ረጅስትሬሽን ከም ዝኾኑ ከድልየካ እዩ። ብጣዕሚ ኣገዳሲ እዩ እዚ ማለት እዩ። ፎቶ ኢንዲቪጁዋል ኣፕሎድድ ሲሚላር ቱ ፓስፖርት ፎቶ። ንኩሎም 10 እዮም እንድሕር ትገብሮም ኣለኻ ናይ 10 ሰባት ከድልየካ እዩ። እንቶም ኣፕላይ ትገብረሎም ዘለኻ ሞር ዛን ሓደ ፐርሰን እንድሕር ኮይኖም they must be every member of the family they want to include application። ነፍሲ ወከፎም ኣፕሊኬሽን ክትገብረሎም ኢኻ ናይቶም 10 እዮም። So እቲ ኢንፎርሜሽን ኩሉ ዳይሬክት ናይዚ ኩሉ ንብሎ ዘለና ናይ ነፍሲ ወከፍ ናይ ሓደ ሰብ ኣይኮንካ፣ ናይ 10ኦም እንድሕር ትገብሮም ኣለኻ ኣብ ኢትዮጵያ እንተልዮም ናይ 10ኦም ኢንፎርሜሽን ክህልወካ ክኽእል ኣለዎ እዩ ማለት እዩ። እዚ ኣሕዋት ብዲቴይል ከይድኩም ከተንብብዎ ደስ ይብለኒ። ኣወስ ትማሊ ሓሚምና ስለ ዝወዓልኩ እምበር ትማሊ ከምፃ ደስ ኢሉ ነይሩ። I didn't do nothing. I was sick. Still ሕጂ ከማን ሓሚመ እየ ዘለኹ ማለት እዩ። So you can sponsor a family up to 10 people. ክሳብ 10 ይኸውን ስፖንሰር ክትገብር ትኽእል ኢኻ። So ኣፕሊኬሽን እቲ ፕራይማሪ ኮንታክት ክህልወካ ኣለዎ። እቲ ፕራይማሪ ትገብሮ ናይቶም ግሩፕ ሳሲ 18 ዕድመ ንላዕሊ ክኾን ኣለዎ ማለት እዩ። እቲ ፕራይማሪ፣ እቲ ካብቶም እንተተኻኢሉ እንታይ እዩ ዝብለካ፣ everyone must plan to live፣ መደብ ክገብሩሎም in the same household once they resettle in the United States። ዋላ ናብዚ ምስ ወፁ እውን ኣብ ሓደ ክቕመጡ ዝብል መደብ ክህልዎም ኣሎ ነታ 3 ወርሒ ማለት እዩ። So ኣብዚ that's why ተን agencies ክሕግዛኻ ዝኽእላ፣ ኣብዚ ይምፅኡ እምበር ፀገም የለን፣ ክሕግዛኻ ይኽእላ ማለት እዩ። Currently ከዓ ኣብ ሓደ live the same country ከዓ ክነብሩ ክኽእሉ ኣለዎም ማለት እዩ እቶም ፋሚሊ ንሳቶም። So yeah, there may be additional requirement፣ ገለገለ requirement ከድሊ ይኽእል እዩ ንገሊኦም። ካልእ ኣብ ካልእ ገለ ከተማታት ዝነብሩ ሲ ካልእ ዘይተፀበኻይ ሕቶታት እውን ክመፃካ ይኽእል እዩ ማለት እዩ። So exit visa requirement፣ እዚ ኩሉም ሓደ ብሓደ ኣሎ ማለት እዩ። I don't think so። So እዚኣ ተጠንቀቁላ። ከምዚ ኣብ ካናዳ ተገብረ ወይ እውን ብዙሓት ኣሕዋትና ዝብልዎን ዝዛረቡን ነበሩ፣ ኣነ ገንዘብ ከፊለ ንሓደ ሰብ ከምፅኦ፣ ኣነ ደስ በለ ገንዘብ 50,000 ክፈለኒ፣ 40,000 ክፈለኒ፣ እዚኣ ተጠንቀቁ እዩ ዘሎ። Don't do it ዝብለካ ዘሎ። እዞም ግሩፕ ኣብኣ ከለኹ ጠቕሰልኩም፣ እዞም ሓሙሽተ ግሩፕ ግን it doesn't matter። ኣነ ብዛ ገዛይ ዝነብረላ ዘለኹ ሕጂ ጎረባቢተይ ምሳይ ክኾኑ ይኽእሉ እዮም። So ሰበይተይ ከዓ ምስ መሳርሕታ ክትከውን ትኽእል እያ፣ ሽግር የብሉን። So ካበይ ኣምፂኻዮም፣ ኣዝማድ ይኹኑ ኣይኹኑ ኣይኮነን፣ መሳርሕትኻ። ንኣብነት ነርስ እንድሕር ኮንካ፣ ዋይ ሓሙሽተ ነርስ ሳይን እዮም ክገብሩልካ ዝኽእሉ፣ ባክግራውንድ ቸክ ኣየድልዮም፣ ምንም ዝሕተትዋ የብሎምን። እቲ ገንዘብ 2435 ቅርሺ ድዩ 30 ገለን ቅርሺ ንስኻ ተዳሎ ማለት እዩ። ስለዚ እንታይ እየ ዝብል ዘለኹ፣ ፋሚሊ መንበር ኣየድልየካን እዩ። ጥራይ ሓደ ንስኻ ሄድ ኩን እሞ ነቶም ሓሙሽተ ግን ጎረቤትካ ይኹኑ፣ መሳርሕትኻ ይኹኑ፣ መምሃርትኻ ይኹኑ፣ ኮታስ whatever ይኹኑ ክኾኑ ይኽእሉ እዮም ማለት እዩ። So ብገንዘብ ዝበሃል ካይትገብሩ፣ this is really corruption። So corruption እቲ ብጣዕሚ ኣብዚ እንድሕር ረኺብኩም እቲ fraud welcomecorps.org ኢልኩም ኢሜል ግበሩ እዩ ዘሎ። ኣሕዋት፣ don't go that far፣ ኣገዳስነት የብሉን። ኩሉ ሻዕ ሕጋውያን ክንከውን ተመራፂ ማለት እዩ። So responsibility ናቶም እንታይ እዩ? እዚ ቀስ እንዳበልኩም ከተንብቦ ትኽእሉኹም። ክሳብ 3 ወርሒ ግን ክንኣልዮም ክእል ኣለና። How long, what happened after I submit the application? Application submit ምስ ገበርኩ ድሕሪኡ እንታይ ክገብር ኣለኒ? So ወላ ሓንቲ። ኣብኡ application ምስ ገበርካ፣ if approved, they will have wait 3 months after the refugee arrived there. So ንስኻ application submit ምስ ገበርካዮ፣ ንሶም ባዕሎም እዚኦም Welcome Corps ኣብዚ ኢኻ submit ገብሮ application። እዚ እዩ፣ እዚ website እዩ፣ ካልእ ኣይኮነን። So ባዕሎም approved ድኻ ኣይኮንካን ቀልጢፎም ዝሰድልካ እዮም። So እዚ ሕጂ so busy ክኸውን ምዃኑ ሳምንታት ኩልና ክርድኣና ኣለዎ በሃላይ። ካልእ፣ how long it takes for the refugee ናብዚ ዓዲ ንክመፁ? It might takes, it vary, depend እዩ። ዝኾነ ኬዛት each case ይፈላለዩ። ግን እንታይ እዩ ኢልና ዘሎ? Application እንድሕር ሰዲድካ፣ if approved፣ approved ዝተባህለ you have to wait 3 months after the refugee arrived. Okay, again ክምልስ ኣሕዋት፣ sorry, I have to answer this one. Okay, ይቕረታ፣ very emergency ስለ ዝኾነት። Okay, so very much ኣብ ጸኒሐ፣ ኣብዚኣ ደ ጸኒሐ። How long it takes ማለት እያ እዚኣ ካብ 6 ወርሒ ክሳብ few years ማለት 2 ዓመት ኣከባቢ ክወስድ ይኽእል። It's depend እዩ ማለት እዩ። So እዚ እቲ ቀንዲ overview እዩ። ሕጂ about the program፣ refugee ክትኮን ኣለካ፣ ሪፈራል ካልእ ካልእ እዩ። So I think so cover ጌርናየን ኢና እንተዘይተጋግየ። Sorry፣ እዛ ቴሌፎን bother ጌራትኩም ኣይትኸውንን ተስፋ ይገብር። ኩሉ ሻዕ እንድሕር ኣብ ስራሕ ኣሊኻ ናይ ግድን ዘጋጥም ማለት እዩ። So that's all። እዚአንን ትካብ ሎማዓንቲ እቲ application ተኸፊቱ ኣሎ። እቲ መስርሕ apply ኢልና ናብዚኣ ከድና ኩለን እተን ዘድልያና ክንጅምረን step by step ንህልዋኹም። እዚአን ክጅምርዎን ወይ ከዓ ክንጅምረን ንኽእል ኢና እተን application። So እዚ ቁሩብ ኣነ እንታይ ኩሉ ሻዕ ከምኡ ዝበልናዮ ብዝተኻእለ መጠን ክኢላታት ግበሩሉ ኣሕዋት። ኩሉ ሻዕ yes no question, if you get a mistake, no እንተኢልካ yes ዝግብኦ, so you can screwed ማለት እዩ። Deny እንተኢሎም ከዓ ንዕኡ overall open ክትገብሮ ብጣዕሚ ናይ ኢሚግሬሽን ነገር ከቢድ እዩ። I have never፣ ኣነ ኢደ የእትን ኣብ ናይ ኢሚግሬሽን፣ never ever. Even I can write፣ ዋላ ክፅሕፍ ከንብብ ድሌተይ እንዳኸኣልኩ፣ I have my own lawyers, just file them, pay them ቁሩብ money, do it. So recommend ኣይገብርን እየ። ካልእ ንሳ እያ ዘላ ንሕጂ። እዚኡ እውን ከም ሓበሬታን ከም ትምህርትን ክትወስድለ እየ ዝደሊ። ኣብ ቀፃሊ እንታይ እቲ ፕላን ሳምፕል ከምፅእ እየ ድሓን፣ እቲ ኣፕሊኬሽን እውን ገለገለ ሕቶታት ተልዩ እውን ክንከዶ ኢና። ምናልባት እዚ ቁሩብ ክብድ ዝበለኩም ዘይፈለጥኩም እንተልዩ እውን ስክሪንሻት ጌርኩም ተሰዲድኩምለይ ክንመፅእ ኢና። ኣብ ዩቱብ ክንረኽቦ ንኽእል? Yeah, it's both live ኣብ ዩቱብ and ፌስቡክ ላይቭ ኣሎ ኤላና። ኣብ ዩቱብ and ፌስቡክ ተፃዒኑ ኣሎ። እዚ ላይቭ እዩ ዝኸይድ ዘሎ ክልቲኡ, so you can find it. Thank you so much. ምናልባት ዝተረፈኒ እንተልዩ እዚ ዌቢናርስ ረኣይዎን እዚአን ኩልሻዕ ሕቶ መልስን እዩ። ያ፣ ናብቲ ኩሉ ዝኸድናዮ ከመይ ጌርካ ሬጅስተር ትገብር እዩ ትሕር ደሊኻ ትኸዶ እዩ። ብዙሕ ኢንፎርሜሽን ክኾነኩም ይኽእል እዩ፣ ይቕረታ ግን ወዲእ ኣለኹ። ምዳን 37 ደቂቕ ወሲድሃልና። እቲ ኣፕሊኬሽን ማለት ኣይኣተናየን ኢና። እንድሕር ኣፕላይ ዝብል ኮይኑ እስኮ ውዝድ ክንመፆ ኢና። እስኪ ንእሽተይ ክህበና ኣክሰስ ይኽእል ዶ ኣይክእልን ማለት እዩ። ወያ create an account ኢልና ኢና። ኣፕላይ ኣብዚ ኣካውንትካ ክትከፍት ኣለካ። Yeah, you have to create it ማለት ክሬት ገይረ ኣለኹ እንዲ ኣነ፣ ግን I'm not really going personal ነገራት ስለ ዘሎ ማለት እዩ። So yeah, ክትመፅእ ትኽእል ኢኻ። ኣብኡ ከፊትካዮ እንታይ መስል ትሕቶታት ገለመለ ክትሪእዎ ትኽእሉ ኢኹም ማለት እዩ። Yeah, let's get back. Friends, thank you. Is there any ሕቶ እንተልዩ? Yes, question እንተልዩ? Yeah, go ahead, ፊሊ። ሕቶ እንተልዩ ፀገም ኣይኮነን። ካብ ዝበልናዮ እንድሕር ምናልባት ሕቶ፣ እዚ ሳይነስ ኣይኮነን። ኣነ ዝምህሮ ብዛዕባ ፋይናንስ፣ ቁጠባ and then ኣካውንቲንግ እየ ዝምህር። እዚ ምናልባት ዘይምልሱ ሕቶ እንድሕር ኮይኑ ግን ኣይክምለሶን እየ። እዚኣ ንፈልጣ ኢና፣ ሰርች ክንገብረላ ኢና ማለት እዩ። So ኩሉ ሕቶ ኣይትፀበይዎ ክምለስ ካብዚ። Thank you. Yeah, go ahead ፊሊ፣ ሕቶን መልስን ክንፅበ ኢና። Yeah, ሕቶ። Go ahead, write it, write it. Yeah. Well, ሕቶ ተዘይብልኩም I guess ክሊር ነይሩ መስለኒ። እሞ ክሊር እንተነይሩ ፅቡቅ። ክሊር እንተነይሩ ክሊር በሉና እሞ ክንሓልፋ። ኣብዚ ክራይ ገዛ ናይ ንነብር። ኦኬ። ኣብዚ ክራይ ገዛ ኢና ንነብር። ንሓሙሽተ ዝኣኽሉ ኢናፍ ፕሌስ ሆም ይሓቱኻ ዶ? Well, ኢንካም ኣይሓቱኻን እዮም። ከምዚ ጎበዝ ፊሊ፣ ኢንካም ኣይሓቱኻን እዮም። ተን 2400፣ good question። 2445 ቅርሺ ን3 ወርሒ ዘፅንሐኦም ገንዘብ እየን። ብኸምኡ እዮም ዝጅምርዎ። ስለዚ ንስኻ ክመፁ ከለዉ that's why እቶም ኣጀንሲ ትኸዶም፣ እቶም like Lutheran family ንብሎም። ኣነ ሉትራን ፋሚሊ እየ ዝፈልጥ፣ ኣፍሪቃን ዝበሃሉ ኣለዉ። ኣነ ናብዚ ዓዲ 2800 ክመፅእ ከለኹ፣ 2008፣ 800 እንታይ ኢለ እየ? 2008 ክመፅእ ከለኹ ሉትራን ፋሚሊ እየ ዝፈልጥ። ናብኦም ከይድና፣ እጂ ምስኦም ክትራኸብ ኢኻ ንስኻ። ምስኦም ተራኺብካ ንስኻ ክሕግዙኻ እዮም። ድሕሪኡ እቲ ገንዘብ ኦልሬዲ ዲፖዚት ክትገብርዎ ኢኹም ኣሕዋት። ናብቲ ዝረኣናዮ ኦንላይን ናብኡ ክኣቱ እዩ። ድሕሪኡ ብአን እዮም ን3 ወርሒ ክኸዱ። ንስኻ እንታይ ኢኻ ትገብር? ቅድሚኡ ምምፅኦም ገዛ ከተዳልዮም ኢኻ። ምስቶም ኣጀንሲ ኮንካ ገዛ ተዳልወሎም፣ ክራይ ድዩ ካልእ ካልእ ድዩ፣ you know፣ ገዛ እንተሊካ ናይ ባዕልኻ ከዓ ቤዝመንት ድዩ፣ ክንደይ ሰብ ኢኻ ከተምፅእ? 10 እንድሕር ኮይኖም ሓደ ገዛ ይኣኽለካን እዩ። ን3 ወርሒ ዝኸውን መነባብሮኦም ካብተን ገንዘብ፣ ተን ዝእከባ ዘለዋ ገንዘብ ጥራሕ። So ምስኡ ኩልና ንፈልጦ እንታይ ኢና፣ ናይ ሶሻል ሴኩሪቲኦም፣ ግሪን ካርዶም፣ ኣፕሊኬሽን ኩሉ ከድልዮም እዩ። ፉድ ስታምፕ ኣለካ፣ ናይ ፉድ ስታምፕ ከድካ እንዳ ፉድ ስታምፕ ኣፕላይ ክትገብረሎም ኢኻ። ናይ መግቦም ናይ ገለኦም ክመፆም እዩ። ናይ ሜዲኬድ ዝበሃል ኣሎ፣ ናይ ሜዲኬድ ከዓ ክትከድካ ክትሕግዞም ኢኻ ኣፕላይ። ካብ ኣየርፖርት ጀሚርካ ባዕልኻ ኢኻ ክትቅበሎም። ካብ ኣየርፖርት ተቐቢልካ ክሳብ ኣብ ገዛ ኮፍ ኣቢልካ ኩሉ እቲ መስርሕ ክትሰርሖ ኢኻ። ግን ተን ገንዘብ፣ ኤክስትራ ገንዘብ ኣይትሕተትን ኢኻ። ዝያዳ ገንዘብ ኣይትሕተትን ኢኻ። ምናልባት ይኣኽሎም እዩ ዝብል ትምን እዮም ገይሮሞ ዘለዎ ማለት እዩ። So I hope ገዛኻስ ኣየድልየካን እዩ። You don't have to። ኣነ ናብ ገዛየ ዘእቱ የብለይን ንዖም። እቲ ገንዘቦም ገይረስ ክካረየሎም ይኽእል እየ። እቲ ገንዘቦም ዘትሕዞ ማለት እዩ። ፊሊ እንድሕር መሊሰልካ ፅቡቅ። ክሳብ መዓስ እዩ ዝጸንሕ እዚ መደብ? I don't know። ጽቡቕ ናትናኤል ሓወይ፣ I don't know። እዚ ኣሕዋት ክሳብ መዓስ ዝጸንሕ ኣይንፈልጦን ንሕና። ዓንተቦ መጀመርያ መእተዊ ኢለኩም እዩ። AOR ዝበሃል ናይ ኢሚግሬሽን ኣነ ነብሰይ ተጠቀምኩሉ። መጀመርያ ኣጋጣሚ ኮይኑ ናይ ኢሚግሬሽን ሎየር ንፍዕቲ ስለ ዝነበረት፣ ደስ በለ ከምዚኣ ከምዚኣ ኢላ ስለ ዝሓበረትኒ፣ ሽዑ ምስ ተጠቀምና ስድራናን ደቂ ኣሕዋትናን ገለመለ ዕድል ረኺብና። So ኣሎ እቲ ፕሮሰስ፣ ግን ህጅን ቀደምን በበይኑ እዩ። ህጂ ብጣዕሚ ነዊሕ እዩ AOR ዝበሃል ማለት እዩ። ሽዑ ግን ንዓና ብዙሕ ግዜ ወሰደልና። ህጂ እንታይ እዩ፣ ክሳብ መዓስ ይጸንሕ እዚ? እዚ ምሕደራ ናይ ባይደን ሓደ ዓመት እዩ ዘሎ ኣሕዋት፣ ኣይንረስዕ። So ድሕሪ ምሕደራ ናይ ባይደን መን እዩ ክምረጽ? ነታ ዝመጽእ ካብ 2025 መወዳእታ ክንሪኦ ኢና መን እዩ ዝመጽእ። So እዚ ምሕደራ እዚ ክቕይሮ ይኽእል ዶ? Maybe yes፣ ኢሚግሬሽናል ወይ ማለት እዩ። ዘይክቕይሮ ይኽእል ዶ? Maybe no። ስለዚ ክሳብ መዓስ ይጸንሕ ንዝብል ሕቶ ብዝተኻእለ መጠን ASAP፣ ASAP ክብል ከለኹ as soon as possible ህጂ ክግበር ጥራሕ እዩ ዘለዎ እዚ። ምክንያቱ ናይ ኢሚግሬሽን ነገር ክንጽበ የብልናን ኣሕዋት። ምክንያቱ ናይ ባዕሉ መራሒ ምስ መጸ፣ ናይ ባዕሉ ሓላፊ ምስ መጸ፣ ናይ ባዕሉ መሪሕ፣ ናይ ባዕሉ ሕጊ እዩ ከውፅእ። This is how ኣነ እዛ ፕሮሰስ እዚኣ ፐርሰናል ኣራኺባትና እያ። ምክንያቱ መን ነይሩ? ኦባማ ነይሩ። ኦባማ ዘውፅኦ AOR ኢና ንኸይድ ነይርና። ትራምፕ መፂኡ 30,000 ጥራሕ ቆሪፅና። ፍላይ እንዳተፀበዩ ስድራናሲ ካብ ኣየርፖርት ፍላይ እንዳተፀበዩ ካት ገይሮሞ። 2 ወርሒ 3 ወርሒ ናብቲ ናይ ፕሮሰስ ናይቲ ሓላፊና ማለት ናይቲ ኮንግረስ ናብኡ ክንደይ ደብዳበታት ፅሒፈ ፐርሰናል ማለት ኮንግረስ ናትና ሴኔተርስ ናብኡ ኢና ከይደ። So ከምዚ ኢሎም ፍላዮም ወዲኦም፣ ራዮ ፍላዮም ወዲኦም፣ ስድራ ፍላዮም ወዲኦም፣ ኩሉ ፕሮሰስ ሓሊፎም ናይቲ ኩሉ ስክሪናም ወዲኦም ሲ ፍላዮም ንጃንዋሪ ንጥሪ 14 ገለ እንዳተቆፀረ ከሎ ጠጠው ኣቢልዎም። ክንደይ ባእሲ ተፈጢሩ ሰንሃማው ሽዑ እንታይ ኮይኑ ኣብ ጃጅ ቤት ፍርዲ ከይዱ ጠጠው ኣቢልዎ። ኣትሊስት ዕድል ክንገብር በዓል ኣነ ማለት እዩ። ቤት ፍርዲ ኮይዶም እዚ ኤክስኪዩቲቭ ኦርደር ጌርካዮ ዘለካ ነቶም ወዲኦም ዘለዉ ክመፁ ኣለዎም ተባሂሎም። እቶም ወዲኦም ዘለዉ ሽዑ መፂኦም ሓደ ኣነ ካብቶም ዕድለኛ እየ። ስድራይ ዝመፅሉ ግዜ ማለት እዩ ምስ ኣሕዋተይ። ሕጂ እንታይ እዩ ዘለኹ እዚ ካብ ፐርሰናል ተመክሮ እየ ዝዛረብ ዘለኹ ኣነ። ንምንታይ እየ ዝዛረብ ዘለኹ ኣነ? We don't know። Maybe ከማን ዋላ ወዲእና እውን እንድሕር መፂኡ ካልእ ምሕደራ፣ let's say ትራምፕ እንድሕር መፂኡ ሕጂ ክመፅእ በሃል ኣሎ። ትማሊ ዳ ቁሩብ ካልእ ሓድሽ ኣሎ ሓበሬታ ናይ ትራምፕ፣ ምናልባት ብዙሕ ኣሎ ሕጂ ከስዎ ኣለዎ፣ ስፔሻሊ ኣነ ዘለኹ ዓዲ ማለት እዩ፣ ክኣቱ ይብሉን ይብሉ ኣሎ። ንሱ እንድሕር መፂኡ ጠጠው ከብላ እውን ይኽእል እዩ። ዋላ ፍላይ እየ ዝብለካ ዘለኹ፣ ፍላይ ንዓይ ዘጋጠመኒ ኣነ ዝዛረብ ዘለኹ። ሽዑ ጃጅ፣ እቶም ጃጅስ ኣለዉ፣ ኣብቲ ሱፕሪም ኮርት ከይዱ ኣብኡ ከይዱ ጠጠው ኢሉ ሃልት ኮይኑ ማለት እዩ። ስለዚ ጠጠው ምስ በለ እቶም ዝወድኡ ዕድል ረኺቦም መፂኦም። ድሕሪ ጠጠው ኢሉ እቲ መስርሕ። ሕጂ very low ዝኾነ ኣሰራርሓ ኣለዎ። ብዙሕ ሰብ ይመፅእ እዩ፣ ግን ከምቲ ቀደም ኣይኮነን። ሕጂ እዚኣ ኸዓ ናቲ መዓስ ይመፅእ ንዝብል we don't know። እንታይ ኢና ክንገብር? ኣፕላይ ክንገብር ኣለና። ሕጂ ነዛ መስርሕ እዚኣ ኣትሊስት እዛ ዓመት እዚኣ ከም ዘላ 2024 ኣላ። ኣፕሊኬሽን ክንውድእ ኢና። ዕድል ተጌርና ኣብዛ መወዳእታ ዓመት ተመፂኦም እቶም ስድራ ንደልዮም ፅቡቅ። እቲ ዝመፅእ መንግስቲ መን እዩ? ምናልባት ዲሞክራቲክ ስለ ዘለዉ ዲሞክራቲክ እንድሕር ቀፂሎም ፀገም ኣይኮነን፣ ሽግር የብሉን። Maybe ግን ሪፓብሊካን እንድሕር መፂኦም ግን ናይ ባዕሎም ሕጊ ከምፅኡ ይኽእሉ እዮም። So ጋራንቲ ኣይኮነን እዚ። ኩሉ ወዲእካ እውን ጠጠው ከብሉካ ከም ዝኽእሉ እዩ ጥራሕ ማለት እዩ። Thank you። ኩሉ መደባትካ ይከታተለ። Thank you ፊሊ፣ ብጣዕሚ ኣገዳሲ። Thank you ፊሊ፣ thank you, thank you, thanks teacher። ምስ በዓልቲ ቤተይ ክልተና ክንገብር ንኽእል ዶ? Good question። ሃብቶም፣ እዚኣ ሕቶ እዚኣ እወን ኖኖን ክብለካ ኣይደልን እየ፣ ግን ኣኮርዲንግ ዝረኸብክዋ ትቁፀርካ። So ግን ነዛ መልሲ እዚኣ ከምዚ ንስኻ ምስ ሰበይትኻ እውን በይና ካልእ ግሩፕ ክትገብር ትኽእል እያ፣ ሰብኣይካ እውን ካልእ ግሩፕ ክትገብር ትኽእል እያ። ክሳብ ዝኾነ ሙሉእ መልሲ ክህበካ ኣይደልን እየ። ኣኮርዲንግ እንተዘለሃኒ ሓበሬታ ክሳብ ሰዓት እዚኣ ግን ክትቁፀር ትኽእል ኢኻ እዮም ዝብሉ ማለት እዩ። ስለዚ ነዚኣ ቁሩብ ክብድ ዝበለት ኣይኮነትን፣ ግን ሞር ሰርች ዘድልያ እዩ። ምናልባት ንዓ ዝፈልጥ ብርግፅ እዚኣ መልሲ ኣለዋ ንዝብል ሕቶ ተልዩ ኣብዚኣ ይንገረኒ። ኪኖ ግን ንሳ ሰበይትኻ በይና ግሩፕ ክትፈጥር ትኽእል እያ፣ ሰብኣይ እውን በይኑ ግሩፕ ክፈጥር ይኽእል እዩ። ፀገም ዝበሃል የብሉን። ኣኮርዲንግ ክሳብ ዘለኒ ግን እዚ ክብለካ ቁሩብ ክብድ ዝበለ እዩ። ጥራይ ተን ገንዘብ ኣሕዋት ሓሙሽተ እንድሕር ኮንካስ ተን ገንዘብ 2445 እንተደልዮም ሓሙሽተ ሰባት ትኮን ኣለካ ግሪን ካርድ ወይ ከዓ ሲቲዘን። So ሃብቶም፣ ቴክኒካሊ የስ፣ ግን I don't want say no and yes ማለት እዩ። ካልእ ሕቶ እንተልዩ ክንምልሶ ንኽእል ማለት እዩ። ፀገም ኣይኮነን። So I guess እንድሕር ኣልዩ ክንቅፅል ንኽእል ኢና። ሕቶን መልስን very clear እዩ፣ ንፁር ይመስለኒ እንድሕር ኩልኩም ተረዲእኩም። ኦኬ፣ ቢልዮን ስፖንሰር ናይ ፋሚሊ ዘለዎ ፋይቭ ግሩፕ ክገብር ይፍቀዶ ዶ? ሕጂ እንታይ እዩ፣ ኩሉ ሻዕ ግሪን ካርድ ወይ ሲቲዘን እዩ ዘሎ ቢልዮን ኣኮርዲንግ ቱ ዘለና ሓበሬታ። ምክንያቱ ንስኻ ኣታዊኻ ከምዚ ኢኻ ዶ ከምዚ ኢኻ ዶ ኣይሓትትን ዘሎ። ስለዚ ኣታዊኻን ከምዚ እንድሕር ኮንካን ከምዚ ኢልካን እንድሕር ዘይሓትት ሃልዩ፣ as long as ነተን 2400 ን3 ወርሒ ኣኽልኦም እያ ክሳብ ዝኾና፣ የስ፣ 3 ወርሒ ሕጂ ይኣኽሎም ክሳብ ዝኾና ብአን ኢና ንኸይድ ዘለና። ንዐን ከተምፅእ እንተኽኢልካ ሽግር ዝበሃል የብልካን። ከምዚ ናትካ ባክግራውንድ ቸክ ክህልዎ ኣለዎ፣ ፅሩይ ክኸውን ኣለዎ። ከምዚ ኣታዊኻ ሕማቕ እንድዩ፣ ከምዚ ኢኻ ንስኻ፣ መፂኦም ኣብ ልዕለኻ እዮም። ኖ፣ ኣብ ልዕለኻ ኣይኮኑን እዮም፣ ረፊጂ እዮም ኣሕዋት። ነተን 3 ወርሒ ጥራሕ እየን ዘድልያኻ። ነተን 3 ወርሒ ከዓ እተን ተዳልወን ገንዘብ እየን ንዐን። That's why ኣብቲ ኣካውንት ሴቭ ትገብረን እየን እተን ገንዘብ። ክንዩ ኣየድልየካን እዩ። ክልኡ ናትካ ሓላፍነት ኣይኮኑን እዞም ሰባት እዚኣቶም። ብኸምኡ እዮም ዝኸዱ ማለት እዩ። So that is how it is ማለት እዩ። እቲ ዘሎ ኣኮርዲንግ ቱ ኣነ ዘንብቦ ዘለኹ፣ ዝሪኦ ዘለኹ ከምኡ እዩ ዘሎ ሶፋር ማለት እዩ። ንስኻ ሲ ሪኳየርመንት የድልየካ እዩ፣ ከምዚ ክትኮን ኣለካ፣ ከምዚ ክትኮን ኣለካ፣ ሎው ኢንካም ድኻ፣ ሃይ ኢንካም ድኻ፣ ከምዚ ከምዚ ኣይኮነን። ምክንያቱ ባዕለይ ብሓላፍነተይ ገይረ ከምፅኦም እየ ኣነ ሃይ ኢንካም እየ ኢልካ ትገብሮ ኣይኮን። ከምዚ ሰበይትኻ ንሰብኣይካ ተብሎ መስርሕ ኣይኮን። እዚ ናይ ረፊጂ መስርሕ እዩ፣ ናይ ረፊጂ ፕሮሰስ እዩ ማለት እዩ። ኦኬ፣ ቴንክ መምህረይ። I-30 ፕሮሰስ ዘለና ክንገብር ንኽእል ዶ? ወል፣ I-30 ፕሮሰስ እቲ መሪሕ፣ እቲ I-30 ፕሮሰስ ናይ ስድራ ወይ ናይ ሰበይትኻ ወይ ናይ ሰብኣይካ ዝተፈላለየ ፕሮሰስ እንድዩ፣ እቲ ፎርም ንሱ። ሕጂ ኣየናይ ይቐልጥፈካ? በቲ እውን ክደግሞም ይኽእል እየ እንድሕር ትብለኒ ኣሊኻ፣ ሜይቢ እዚኣ ምስቲ ናትካ ናይ ኢሚግሬሽን ሎየር ክትዛረብ ደስ ይብለኒ። ምክንያቱ እቲ I-30 ዝገበረልካ ፕሮሰስ ከናይዱ በዚ ናይ ረፊጂ ናይ ወልካም ኮርፕ ክገብረላ ይኽእል ዶ ንሰበይተይ ወይ ንሰብኣይካ፣ ንሰበይተይ ወይ ከዓ ንሰበይትኻ መሪሕ ማለት እዩ። ሶ ኢልካ ምስቲ ናትካ ናይ ሎየርስ ክትማኸር ደስ ይብለኒ። ሶ ዳብል ፕሮሰስ ኢኻ ትሓተን ዘለኻ። ሶ ክፈልያ ይኽእል እዩ ንሱ። እንታይ እዝክር፣ ኣብ ካልእ ሲ ሲቲዘን ምስ ኮንኩ ቀይሮ፣ ከምዚ ምስ ኮንካ ቀይሮ ኣሎ። ሶ ቁሩብ ክብድ ክትብል እያ። ግን ታንክ ዩ። ዩ ካንት፣ ሰናይት ክትገብር ኣይትኽእልን እያ ትብል ኣላ። ሶ መሊሳትልና ኣላ ሰናይት፣ ካብተን ሓንቲ ፅቡቅ ሓበሬታ ዝሰደደትለይ ኣሰኑ፣ ታንክ ዩ። ክትገብር ኣይትኽእልን ኢኻ ትብል ኣላ። ሶ ያ፣ ኣነ እኳ ናብቲ ሎየርካ እየ ፕሮሰስ ክትገብር ምስኡ ክትማኸር እየ ሓሲበ፣ ግን ንሳ ግን ኣብቲ ናይ ገለ ሲዝንስ ጓላ ተሳቲፋ ነይራ እያ። ሶ ክትገብር ኣይትኽእልን ኢኻ ትብል ኣላ። ታንክ ዩ፣ ታንክ ዩ ሰኑ። ካልእ ሰናይት፣ ኣብዚ ከለኺ እዚኣ ክትንፅር ዝደለኽዋ ሕቶ፣ ሰብኣይን ሰበይትን ከም ክልተ ክቁፀሩ ይኽእሉ ዶ? እስኪ ምናልባት ንፅርቲ መልሲ ይደልያ ኣለኹ። Okay, if they deny the application, will they get a refund? Tedros, I think so, yes. They can refund that. ግን ምክንያቱ እቲ ገንዘብ ዝእከብ፣ yes, ቴዲ፣ እቲ ገንዘብ ዝእከብ እኮ ንዕኦም እዩ፣ ንኻልእ ኣይኮነን። ያ፣ like technically, yeah, they can refund this ገንዘብ ማለት እዩ። ምክንያቱ ነቲ ፕሮሰስ ንኸተዳልዎ ዝእከብ ናይ ፕሮሰስ ፊ፣ ናይ ካልእ ፊ ኣይኮነን፣ ንዕኦም ተዳልዎም እዩ። Yes. Okay, thank you ሰኑ። ሰናይት እንታይ ኢላህና ኣላ? ምክንያቱ ገለ ኢንፎርሜሽን ሰይዳሃለይ ነይራ፣ ጓላ ተሳቲፋ ኣብቲ ናይ ሰርቨይ ናይ ኢንተርቪውስ፣ ብጣዕሚ ሓጋዚ ዝኾነ ኢንፎርሜሽን ሰይዳሃለይ ነይራ። ሰብኣይን ሰበይትን ክትቁፀር ትኽእል ኢኻ። እንዳፈራህኩ እየ ሲለኩም ኣሕዋት፣ ግን thank you ሰኑ፣ appreciate it። Yes፣ ክትቁፀር ትኽእል ኢኻ as two ማለት እዩ። So can a husband and wife sponsor separately for the same? Yeah፣ ሕሪቲ፣ I think ተመሊስና ኢና እዚኣ መስለኒ። ንስኻ ክንዲ ክልተ ክትቁፀር ትኽእል ኢኻ፣ እንተደሊኻ ከዓ በበይንኻ ግሩፕካ ክትገብር ትኽእል ኢኻ ማለት። So how long it take the process? ከምታ ዝረኣናዮ ኦንላይን ካብ 6 ወርሒ ክሳብ a few years እያ ትብል። ስለዚ ዕድል ተጌርካ እቲ ኬዝካ ንፁር እንድሕር ኮይኑ ኣብ ውሽጢ 6 ወርሒ ክመፁ ይኽእሉ እዮም። እንድሕር ኬዝ ናቶም ቁሩብ ክብድ ዝብል እንድሕር ኮይኑ፣ ቢዚ እንድሕር ኮይኖም ከዓ ክሳብ 2 ዓመት ይወስድ ኣሎ። A few years እንድሕር እዩ ማለት። So okay፣ ንኻልእ ሰብ ማለት እየ። መሪሕ፣ እስኪ ንኻልእ ሰብ ክትብለኒ ከለኻ፣ መሪሕ ኣይተረዳእህንን። ሓፂሩ ከም እዚ ገለ ገለ ሕቶታት ኣሕዋት፣ ሞር እንታይ እዩ ካብዚ ክትወስዶ ደልዩ ኣነ እቲ ሓበሬታ እዩ። ኣሕዋት። እቲ ኢንፎርሜሽን ኣሎ። ኣፕሊኬሽን ከመይ ገርኩም ክሕግዘኩም ይኽእል ኣነ ካብ ዝረኣኽዎን ተመከርክዎን እዚ ናይ ኢሚግሬሽን ምስቲ ስድራ ቤት ክትብል ሲ ሙር ለለይ የብለካ እዩ ማለት እዩ። ኣነ ብዙሕ ለለይ ተባሃልኩ ካብቶም ለለይ ዝበልኩ ሰብ እየ ማለት ክሳብ ሴኔተር ን ኮንግረስ ዝበፃሕኩ እየ ብደብዳበን ብካልእን ብሰሙን ማለት እዩ። So እንታይ እዩ ናይ ኢሚግሬሽን always always you have to have ከምታ ዝበልክዎም ሎየር ኢሚግሬሽን ክህልወካ ተመራፂ እዩ። So ምስኡ እንድሕር ከይድኩሞ ብዙሕ ሕቶታት ክትሓቱ ብዙሕ ሕቶታት ክምልሰልኩም ይኽእል እዩ። ግን ኣነ ምፅያ ዘለኹ ሎማዓንቲ እዚኣ ከምኡውን በዚኣ ሰኑ ሓፍትና እውን ትሕግዘና ዘላ ሓበሬታ እዩ። Just information። እዚ ኢንፎርሜሽን እዚ ካየምልጥ ጥራሕ። እቲ ቴክኒካሊ ስራሕ ግን ምስ ሎየርካ ከይድካ ከተስፍሖ ኢኻ። ምስ ሎየርካ ከይድካ እህን ህንካን ክትበሃል ኢኻ። Maybe 1000 ቅርሺ ድዮም ቻርጅ ክገብሩካ ናይዚኣ ካብኡ ንላዕሊ ኣይክኾኑን እዮም ኣነ ኣቨሬጅ ማለት እዩ። So Hariti, another question. Go ahead. Do we need to open a bank account to deposit? They do have them. ኣብታ ናይ ዲፖዚት ባንክ ኣካውንት ብዘላ ኣብኦም ናይ ባዕሎም ሲስተም ኣለዎም። Yes, they can let you do that. ሕሪቲ ኣብኡ ኣብታ ናይ ባንክ ምስ ከድካ ሰሪሕዋ ሰዓል ሓይ መስለ ዘለኹ። So yeah, እቲ ገንዘብ ተእትወኻ እቲ ገንዘብ ተእትወኻ መዓስ ተእትዎ እታ ደረጃታት ስቴፕ ኣለዋ። ኣብታ ናይ ተን ገንዘብ እትወን ዝብል ምስ ከድካ ኣብኣ ክሬት ጌርካ yes ትኸይድኻ ተእትወኻ ማለት እዩ። እቲ ገንዘብ ንልዕሊ ዕድመ ድዩ ዋላ ንትሕቲ ዕድመ? ንነብሲ ወከፍ ሰብ እያ እቲ ገንዘብ ኣይፈልዮን እዩ። እቲ ገንዘብ 2445 እያ እታ ቁፅሪ ካይርስዓ። ን10 ሰብ እንድሕር ተምፅእ ኣሊኻ በቃ ታይምስ 10 ትገብራ 24,250 ማለት እዩ። ንዝኾነ ሰብ እዩ ዝምልከት ማለት እዩ። ሕጂ እንታይ እየን ተን ገንዘብ ክትርድእዎን ዘለኩም ነተን 3 ወርሒ ኣብዚኣ መንበሪ እዩ ናይቲ ሰብ እየን። ድሕሪ ክልተ ሰብ ትዳለኻ ከባቢ እታ ክንደይ ትዳለኻ ማለት ከባቢ 5,000 ተምፅእ ኣለኻ። እተን 5,000 ሲ ን3 ወርሒ ገዛ ክረአዮምን ካልኦምን ካልኦምን ምፋላይ ፕሮሰስ ምስ ተጀመረ ንበል ናይ ሓደ ካብቶም ሓሙሽተ ሰባት ባክግራውንድ እንተተባላሽዩ ትንከፍ ይኸውን ደፍረ። Very easy እያ ፊልሞን ቴክኒካሊ እዚ ኮመን ሰንስ መልሲ እያ ክትኮን ትኽእል። እንድሕር ሓደ ካብቶም ሰባት እንድሕር ባክግራውንድ ፅቡቅ ተዘይኮይኑ ኣናዘር ሰብ ጥራሕ ኢኻ ክትቅይር ትኽእል። ሽግር ዝበሃል የብላን። ቴክኒካሊ ሲ እሳ እያ ክትከውን ትኽእል ኮመን ሰንስ ማለት ክባላሸወካ ኣይክእልን እዩ ናይ ኩልኻ። ንስኻ ኣዝ ሄድ እንድሕር ተመዝጊብካ ንስኻ ኣዝ ሄድ ኮንካ እንድሕር ነርካ ግን ኣነ ንኣብነት ኣዝ ሄድ እንድሕር ኮይነ ናተይ ባክግራውንድ እንድሕር ፅቡቅ ተዘይኮይኑ ምናልባት እታ ግሩፕ ሄድ የድልያ ከም ብሓድሽ ክትምስርታ ኣለካ ዋላ እቶም ዘለዉ ኪኖ ግን just change the person, that's all። እንታይ እቲ ባክግራውንድ ቸክ ማን ክመፅእ ሲ ያ ተኣሲርካ እንተ ነርካ ገበን ጌርካ እንተ ነርካ ተባኢስካ እንተ ነርካ። Okay ሰኑ correction I think so ትሰደልና ኣላ። You don't have to deposit the money ግን ኣብቲ ባክግራውንድ ጌርካ ኣብቲ sorry ኣብቲ ናይ ባንክ ከይድካ ትኸይድ። Okay, thank you ሰኑ። Let me check with that. So እቲ ገንዘብ ዲፖዚት ኣየድልየካን ኣብቲ። Okay, let me do this. ክትከፍት ሕሸከም Welcome Corps። Okay, sponsor must be secure 2425 ማለት እታ ቁፅሪ ይጋገ። In cash, in cash, in a kind contribution for each refugee you plan to support. You may have to be fundraise or rely on in kind of support or donation. Funds are used to secure and like furnish housing and then provide refugee initial basic needs until they secure it. Learn more about funds and then what you need to do. Okay. Let's get it. Funds, tips on the The price special group must be raised at the time and they arrive in the United States. To apply, you must upload the documents that shows. Okay, thank you ሰኑ። እንታይ እዩ ዝብለና ዘሎ? ያ እቶም ፕራይቬት ስፖንሰርሽፕ ሲ ክሳብ 2425 ናይቲ ገንዘብ ንሓደ ሰብ ከዳልውለዎም። Then to apply you must upload ኢልካ። ኣፕላይ ንክትገብር shows እቲ ገንዘብ 60%፣ 60% ኣማውንት ከም ዘለካ። Thank you ሰኑ። Yeah, you have to search ራይዋ። I guess misinterpret ገይረያ ነይረ። እዚኣ ኣሪመላ ኣለኹ። እንታይ እያ ትብለና ዘላ? እንታይ እያ ካብ ኮሪንሶን ናብታ ጉዳይ ከድና 60% ዝኸውን ንስኻ ከም ዘለካ ከተርኢ ኣለካ። ዶኩመንት እዩ ዘሎ። ዶኩመንት ኣፕሎድ maybe ኣብ ሓደ ኣካውንት ፈጢርካ ንሓደ ሰብ ከባቢ 1455 ማለት እዩ። So እንድሕር ናይ 10 ትምፅእ ኣሊኻ ሲ 60% ናይ 24,250 ማለት እዩ። So ነዚአን ከተርእዮም ክትክእል ኣለካ። እዚኣ ኸ ዶኩመንት እየን። ኣብ ሓደ ኣካውንት፣ ቴክኒካል ኣብ ሓደ ኣካውንት ክህልው ኣለዎ ማለት። ሶ ነቲ ዳውንሎድ ክትገብሮ ከለካ "ሪሙቭ ባንክ ኣካውንት ናምበርስ ኦር ፐርሰናል ኢንፎርሜሽን ፍሮም ዶኩመንትስ" ይብለና ኣሎ። እቲ ትገብሮ ሲ ሪሙቭ ግበሮ፣ ግን ከተርኢ ኣለካ፣ 60% ከተርኢ ኣለካ ንኣፕሊኬሽን ክትገብር። ሕጂ ዲፖዚት ኣይትገብርን ዘይኮነ፣ እንታይ ዲፖዚት ክትገብር ኢኻ፣ ክትፈሊ ኢኻ ናይ ክንደይ ሰባት፣ ናይቶም ዘድልየካ ከባቢ 1455 ንሓደ ሰብ ማለት እዩ። በዚኣ እንድሕር ሓሙሽተ 10 ነምፃእ እንተሊና፣ good question፣ 1455 ታይምስ እንድሕር 14,555 ኣከባቢ ተራእዩ ኣብ ኣካውንት ክርአ ኣለዎ። ስለዚ ንስኻ ዶኩመንት ኣፕሎድ ትገብረሉ ማለት ኦልሬዲ ዲፖዚት ጌርና ኢና ኣለና እዚአን ስራ። So እታ ፕራይቨት ግሩፕ then, yeah. So name listed on GoFundMe page or other online fundraising. Nah, that's okay. It's bank statement ከድሊ። Make sure the account balance is visible ክርአ ኣለዎ ነዚ። The fund in the bank account are only used for this project. ነታ ፕሮጀክት ተድሊ ሓንቲ ኣካውንት ትኸፍት ማለት። The private sponsor group name must be listed in the account as account. Okay. እቶም private sponsor group name ራእዮ ሕዙኒ። The private sponsor group name must be listed on the account as an account name. ኣብኣ ከዓ ሊስት ክኾኑ ኣለዎም እቶም ሰባት። Very good. My goodness. Okay. So make sure the bank name is visible. ኣስማትካ ሊስትድ ክኾን ኣሎ፣ ባንክ ኔም ቪዚብል ክኾን ኣሎ። Okay, don't upload personal account that don't have the sponsorship. ናትካ ፐርሰናል ናይ ባዕልኻ ኣፕሎድ ኣይትግበር። ስለዚ ቴክኒካሊ ኣካውንት ክትከፍት ኣለካ። ሓሙሽተኻ ኣካውንት ከፊትካ ከባቢ 60% ናይቲ ገንዘብ ከተእቱ ኣለካ። 60% ክብል ከለኹ ናይቶም ተምፃሎም 1455 ኩሎም ኣስማቶም ኣብኡ ክረአ ኣሎ። ናትካ ፐርሰናል ኣካውንት ካይትሰድድ። Here you go. This is another good question. I love it. I love it. Thank you. So I hope ነቲ በዓል ገንዘብ ተመሊሳልካ ትኾን እያ ማለት እዩ። ተመሊሳ ዶ ናይ በዓል ገንዘብ? So ከምታ ኣኮርዲንግ ተረኣየና ኩሉ እንታይ ኣሕዋት፣ you can go like ኣብኡ ከይድኩም ከምዚ ሕጂ ዝገብሮ ነበርኩ እቲ ሞር ዲቴል ብፃዕቂ ክትፈልጥዎ ትኽእሉ ኢኹም። ብዲቴል እውን ከተንብብዎ ትኽእሉ ኢኹም። So ናይታ ገንዘብ ጉዳይ ንባዕለይ ኣይረኣኽዋን ነይረ። ሓደ ነገር ተማሂርና ሕጂ ብሓንሳብ ከይድና ርኢናዮ ማለት እዩ። ከባቢ 1455 ክህልወካ ኣለዎ። Then ኣካውንት ክኽፈት ኣለዎ። ኣካውንት ተኸፊቱ ከዓ ኣስማት ናይቶም ግሩፕ ፋይቭ ከዓ ናይ ሓሙሽተኦም ክህሉ ኣለዎ። ፐርሰናል ከዓ ኣካውንት ዲፖዚት ክትሰደሎም የብልካን። That's technically። ካብቶም ኣብ ረፊጂ ዘለዉ እንታይ ዶኩመንት የድልየና? ያ፣ ሓጎስ ዓንተቦ ኢልና ኢና። ካብኦም ናይ UNHCR ተመዝገቡ። Thank you ሃብቶም። ሃብቶም ድዩ ሓቲት ነይሩ ብዛዕባ እታ ባንክ? I hope ተመሊሳሃልካ እያ ማለት እዩ። Okay, thank you. So very much go to there. ኣብኡ ኩሉ እቲ ሓበሬታ ኣብኡ ኣሎ ኣሕዋት። እዚ ኣነ ትማሊ ጣዕምኒ ናይ ረኣኽዎን ሕጂ ዓንተወይ ኦልሞስት 30 ደቂቕ ገይረሃን፣ ግን መበገሲ፣ ባይ ዘ ወይ ፅቡቕ ነጥብታት ፅሒፋ ሰዲዳሃላ እያ ሰኑ። እዛ ኣብዚኣ ትምልሰልና ዘለና ሰኒ ሓፍትና፣ ካብ ቀደም ኢና ንፋለጥ። ብኣ መበገሲ ገይረ ቁሩብ ኣድ ገይረላ እምበር ንሳ ዝሰደደት እያ። Yes ሓጎስ፣ let me back። ካብኦም እንታይ ትድለ ንዝብል ሕቶ፣ ካብኦም ተድልየካ ኣብዚኣ ፅሒፍናያ ኣለና። ሞስትሊ እዚአንን። So UNHCR ናምበር ክህልዎም ኣለዎ። ፓስፖርት፣ ናይ ሓደ ሰብ ፓስፖርት ፎቶ ሳይዝ ክህልዎ ኣለዎ። ኢሜይሉ፣ ፎን ናምበሩ ኢኖም። እንደገና ቅድሚ መስከረም 30 2023 ከም ተመዝገበ UNHCR ክፍለጥ ኣለዎ። እዚአን ሞስትሊ ቴክኒካል እዚአን። ዋይ ከዓ ካብ ዓዱ ከዓ ገዲፍዎ ወፂኡ ከዓ ክኸውን ኣለዎ። እንደገና ከዓ one group must be ኣብ the same ከተማ ከዓ ክኾኑ ኣለዎም። I guess ድሕር ከዓ ኣቲኻ መስለኒ ሓጉሻ፣ እዚኣ እያ ማለት እዩ። So we tried a DV before, but they didn't get it. Now can we try start a Welcome Corps? Good question. DV deny ኣይተባሃልካን። ኮመን ሰንስ ኮሽን ከዓ እዚ ኮመን ሰንስ ኣንሰር ይኽበካ ኣብዚኣ እውን። So የሪት DV, you didn't deny. ዲናይ እንተኢሎምኻ፣ ኣይንቕበለካ እንተኢሎምኻ ናብ USA፣ እሳ እያ እታ ሓበሬታ ከምዛ ዝረአናያ። ብዝኾነ ማንም ሲ ናብዛ ዓዲ ኣይትኣቱን ኣይምልከተካን እዩ እንድሕር ኢሎምኻ፣ ኣይንቕበለካን እያ እንተኢሎምኻ ብኢሚግሬሽን ጥራይ ሓዘ ትምልከተካ እምበር DV እኮ ኣፕላይ ኢኻ ጌርካ፣ ዕድል ኣይረኸብካን፣ ዕጫ ኣይረኸበትካን፣ so ኣይበፃሕካን፣ then you can move on፣ ኣፕላይ ክትገብር ትኽእል ኢኻ ማለት እዩ። Ja, handpicken, wijven, stop assisting brain draining of Eritrean force. Okay. So ተመሊሰ ክሰምዓ እየ። Thank you. All right. Thank you. So any question, anything ተዘየልዩ ናብ ክንፍደስ ማለት እዩ። ገሊኦም ከዓ እንታይ እዮም ዝብሉ? Brain draining of Eritrean force. Okay. Thank you, Eri Angelino. Okay, እሞ ኣሕዋት፣ so እዚ መወከሲ እየ ደልዩ ኣነ። ካብዚ ዝሓተትኩምን ሕቶ እውን ገሊኡ እውን they might not be right ዘይክኸውን ይኽእል እዩ፣ ቅኑዕ መልሲ ዘይክኸውን ይኽእል እዩ፣ ጌጋ ክፍጠር ይኽእል እዩ። ተመሊስኩም ከይድኩም ቸክ ግበርዎ፣ ኣብኡ ኪዱ። በዚ ኣነ ዝሃብኩም ክትከዱ ይደልን እየ። ናብ ጠበቓኹም፣ ናብ ጠበቓኹም፣ ናብ ጠበቓኹም። Thank you so much. I'll see you guys. እታ እንታይ ሓንቲ ፕላን ከምፃልኩም እየ ሳምፕል ኣብቲ ኣፕሊኬሽን እውን ክሪኦ እሞ ኣፕላይ ክገብር ከለኹ ኣነ ገለገለ ሕቶታት እውን ከምፀ። ካልእ ዙም እንድሕር ኣሲስታንት ትደልዩ ኮንኩም፣ ልዕሊ ሓሙሽተ እንድሕር ኮንኩም፣ ብዛዕባ እዚ ሞር መብርሂ ደልዩ እንድሕር ኮንኩም፣ ልዕሊ ሓሙሽተ ኣብ ዙም ክረኽበኩም ይኽእል እየ። ምክንያቱ how to create an account, personal information ካ ከተእቱኻ፣ ቴሌፎንካ ድዩ ኢሜልካ ድዩ፣ like, you know፣ ብዛዕባኻ ብዙሕ ኢንፎርሜሽን ከተእቱኻ ኣብታት ክንሪኦ ንኽእል ኢና። So thank you. ብሩኽ መዓልቲ። Thank you ሰኑ፣ by the way, thank you for your help. ሰላም መዓልቲ ይግበረና። እሺ፣ bye bye. You know what? Let's see market. Okay, ኣሕዋቶም market. Let's see market, what it looks like. ሎማዓንቲ ናይ GDP ዳታ ነይሩ፣ ሪሊዝ ኮይኑ እዩ። Let's see market, what it says. Okay, calendar. What we got it? GDP. Yeah, GDP. ሎማዓንቲ ናይ ሓቂ ዝተጋጊ። December, okay. Today's GDP. Here you go. My goodness, guys. Investors. Wow, wow, wow. Is this right? 4.9? ሓሙስ 21. Like, this is good. ኣሕዋት፣ sorry፣ ናብ ማርኬትና ኣቲና። So we got expect፣ ትፅቢትና 5.1 እዩ ነይሩ ኣብ ዝሓለፈ ናይ Q3 ማለት እዩ። Q3 ክንብል ከለና ናይ፣ ያ፣ ሳልሳይ፣ ካብተና ዓመት ኣርባዕተ እንድያ ሳልሳይ ማለት እዩ። ትፅቢትና ክንደይ ነይሩ? 5.1 ነይሩ፣ ግን still 4.9 ረኺብና። Still okay, still good. ብጣዕሚ GDP 4.9 gross፣ እቲ gross domestic product ወይ ከዓ እቲ ሃብቲ ናይ USA ብ4.9 ኣብ ዝሓለፈ ሰለስተ ወርሒ። ኣብ ዝሓለፈ ሰለስተ ወርሒ ክብል ከለኹ ግን እዚ ካብ መሲ ወርሒ 7፣ 8፣ 9 ማለት እዩ። ዓብዩ ቁጠባናስ ብ4.9 ዓብዩ። So ትፅቢትና 5.1 ነይሩ፣ ናብ 4.9። Still number is okay, it's not bad, it's great. ዝሓለፈ 5.2 ዓብዩ ነይሩ፣ ሕጂ ከዓ 4.9። Good, very good, very good. GDP is good. So how looks the market? እንታይ ዓይነት እንታይ ሽም ገይሩ እስኪ ማርኬት? Let me stock market reflect. Yeah, it's bumping. Like, market is happy, all green, all green. Let's see, like, USA, S&P is growing. We had ትማሊ almost down ኮይኑ ነይሩ። ሎሚ ግን up ኮይኑ ኣሎ። Almost, yeah, 1.03%. That's a great one. It's the highest so far, I think so. 68 በፂሑ ነይሩ። So down ንባዕሉ 300 points up ኮይኑ S&P. Yes, yeah, it's back to September. This is great news ኣሕዋት። ነቶም ብዙሓት ሰብ ዝረኣኹ እንዲ ከዓ ክኸስብ ደልየ። Bonds, what it looks like, bonds. I'm not happy with it. 3.89. Okay, እዚ down ክኸውን ነይርዎ፣ red ክኸውን ነይርዎ። That is not good, but it's okay, still 3.8. እዚ እቶም ፎሎው ትገብሩ ጥራሕ ክትፈልጥዎ ትኽእሉ፣ እቶም ሓደሽቲ። Okay, rate update. All right, 6.6. Okay, that's good. እዚ ናሽናል እዩ። So far, our economy is doing great. So recession ንዓመታ ክመፅእ እዩ ገለ መለ 2024 ዝበሃል ዘሎ 4.9 እንድሕር ናህና GDP grow ዝገብር ኣልዩ፣ I don't think so. We don't see anything. So sorry about that. ደም ካልእ ዝበልኩም ደሓን እዚኣ ቆሪፀ ከውፅኣ እየ ካብቲ ተኣሽሙ። So guys, thank you. Thank you. ምናልባት እቶም ሓደሽቲ ዘለኹም እዚ ቻነል እዚ mostly ብዛዕባ ፋይናንስ and ኢኮኖሚ ቁጠባ ኢና ንምህረሉ። ሓበሻ ኤዱኬሽን ይበሃል። ናብ ሓበሻ ኤዱኬሽን ድሕር ከድኩም ብዛዕባ ዝታት ካልእ ካልእን ክንረክብና ማለት እዩ። Thank you guys. Good news about the market too.